هاليلويا صلينا هاليلويا بقدميو كنقربينا هاليلويا እግዚአብሔር ይመስገን እግዚአብሔር ሰናዩ ሃሌሉያ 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 ኢየሱስ ክርስቶስ ጌታዬ ሃሌሉያ ሐብትናን አዲናን ማማንጪ ሃሌሉያ ሃሌሉያ በአካል ምሳና ያለዋን ግን ናብ ጌታዬን ከደን ሃሌሉያ ታም ክርስቶስ ዘለውስ ኩነኔ የብለው ምን ይልና ጌታ ሃሌሉያ በዚህ ደስ ይብለና ኩላህና ድማናውኢና ሃሌሉያ በህይወት እንተለና ወይም ድማ ሃሌሉያ ሃሌሉያ ወይምስ እንተሞስና ናብ ክርስቶስ ይናይለና ቃል እግዚአብሔር ሃሌሉያ ተምናቱ ዝሆኑ ኩነኔ የብለው በዝባህ ይብለና በክርስቶስ ሃሌሉያ እግዚአብሔር አምላክ ይመስገን ሁላትኩም ድማ ቤተሰብ ምጽንናዕ ክህበኩም እግዚአብሔር ክንጽልይና ሃሌሉያ ካብ እግዚአብሔር ምጽንናዕ ዝርከብ ሃሌሉያ እግዚአብሔር መጽናናዕ አምላክና እዩ እግዚአብሔር ንሱ ሰናዩ ሃሌሉያ ሃሌሉያ ሰይ ጎይታ ተባረክ لعل نبلك هلنا لعل نبلك يسوع تبارك لنا تبارك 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 ناتكابو مخنا دس يبلنا قويتا هاليلويا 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 بدعاء إرمياس هاليلويا معرف سلسلة إسران حمشتن كم زبلنا إجزابير قال لنا هاليلويا هاليلويا إجزابير نتم زدليو نتاء تدليو نفسي سنايو نمدحان እግዚአብሔር ተስፋ ምግባርን በህዳት ምጽባይን ሰናይ ይብለና እግዚአብሔር ይመስገን ሃሌሉያ ነተም ዝደልይዎ ሁሉ እግዚአብሔር ኩሉ ጊዜ ሰናዩ ሃሌሉያ ሕጁን ሃሌሉያ ኩሉ ጊዜ ካብ እግዚአብሔር ሰናይና ንጽበ ሃሌሉያ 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 እስከኽንደልን ጎይታ ሃሌሉያ ገጹ እንደልስኪ ሃሌሉያ ዝዕድል እዚ ስለዝሃበና ሃሌሉያ كاو سلازخونا لنا هاللويا كم زي الوام نهواريات هاللويا نفرق ساعات كواخ نقحو أي تخولني الوام هاللويا هاللويا أبكرمي يخل جزيخ نك أحب صلاتي قبائي هاللويا ريستانا ماس كالاباس كروبوسي يسوس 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 هاللويا هاللويا قويتانا مسكنك كالونا قويتانا لعلنا بلك كالونا بنجر كله نسخة خبر يسوع هاللويا متسنناك خون هاللويا كابا خاي متسنناك سابي ربنا هاللويا هاللويا سي تبارك قويتا لعلبل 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 زحمم مفواس خون حجون قويتا هاللويا أبكرمي خان قربا لنا سابي ربو هاللويا بس جينك أتسحل فزلو كلهم دمك سابي ربو هاللويا لومي እግዚአብሔር አቦ ሃሌሉያ ክትርከበሎም እንጽልያለና ከተዕርፎም እግዚአብሔር አቦ ናባኻ ከተምጾም እግዚአብሔር አቦ እቲ መንፈስ ቅዱስ መጽናናዒ ክትብ እግዚአብሔር አቦ እንጽልያለና ሃሌሉያ እግዚአብሔር አቦና ተባረኽ እግዚአብሔር አቦና ልዕልበል ሃሌሉያ ልዕል ነብለካለና ስምካን ጽውዕለና ንደሌካለና በቅድሜኻ ጎይታ ሃሌሉያ ብጽምዓት ንደሌካለና ጎይታ ሃሌሉያ ንስኻ መዕረፍ ስለዝኾንካ نسخة هاللويا السي نعرفتنا من قديس لزهونك هاللويا قويتا تمسكن قويتا العلبل العلبل نسخة بينها سمكا يخبر قويتا سمكا العلبل هاللويا سمكا يودس يسوس قويتا تمسكن هاللويا تمسكن الكلا هيوتنا اكزابير تمسكن الكلا هيوتنا اكزابير ربو هاللويا هاليلويا نشخا كل جزء سناي خان عنا هاليلويا سناي خان عنا لومون سناي نجر لك أجزابير هاليلويا سي قويتا تبارك سي قويتا العلبل سي يسوس قويتا تمسكن العلبل هاليلويا سي هاليلويا سناي خاوي سناي سناي خا يسوع سناي ببهري خا سناي خا سناي دمات قبر خا سناي خا يسوع سناي سناي خا قويتا سناي ببهري خا سناي خا سناي دمات قبر اللخا
سناي خاوي سناي خا يسوس سناي ببحري خا سناي خا سناي دمات قبرالو خا سناي خا قويتا سناي خا يسوس سناي ببحري خا سناي دمات قبرالو خا سناي خا يسوس سناي خا قويتا سناي ببحري خا سناي دمات قبرالو خا عقواز دخمون يحللون أما تحجم سنكل كليلهم يدخمو اتمن أخاز صبيوخا حيلهم نابرتئي كدم قيوم قنا سناي خاوي سناي خا قويتا سناي ببحري خا سناي دما أتقبرالو خا سناي خا يسوس سناي خا قويتا سناي ببحري خا سناي دمات قبرالو خا سناي خا يسوس سناي خا قويتا سناي ببحري خا سناي دمات قبرالو خا سناي خاوي سناي خا قويتا سناي ببحري خا سناي دمات قبرالو خا سناي خا قويتا سناي خاوي يسوس ببحري خا سناي دمات قبرالو خا سناي خاوي سناي خا يسوس ببحري خا سناي دمات قبرالو خا عزي خسناي سلا زي بالكات وداداري سمكا يبارخ أبسماي مدري عزي خسناي سلا زي بالكات وداداري سمكا يبارخ أبسماي مدري سناي خاوي سناي خا قويتا سناي ببحري خا سناي دمات قبرالو خا سناي خا يسوس سناي خاوي ببحري خا سناي دمات قبرالو خا سيتمسكن يسوس تبارك قويتا هاللويا ناي متصننا عنا أملاخ سلزخونكا تمسكن هاللويا قويتا تبارك هاللويا تبرتعنا እግዚአብሔር አቦ ኻብድኻምና ትልዕለና ሃሌሉያ ትድግፈና እግዚአብሔር አቦ ኩል ጊዜ ንዓና ተሐስቦ ሐሳብ ደሓንን ሐሳብ ሰናይን ሞ
كبرين هبك لنا قويتا حساب دحنن حساب سناين يمو قويتا لألنا بلك لنا هاللويا لتخل سناي كتبارك هاللويا قويتا لألنا بلك لنا قويتا هاللويا نخبرك لنا سيت مسكن هاللويا سيت مسكن هاللويا قويتا تبارك كل جزء ختم الله قبائك كل جزء هاللويا لعولي خاخن بلك هاي قبائي قويتا هاللويا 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 ناي منصننا عنا منشي نسخايخا قويتا هاللويا ناي حيلنا منشي نسخايخا كسابي ربو هاللويا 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 روح أملخنا هاللويا حجون نتقولتنا خسمع هاللويا حجون اهتانا خسمع زابير أبزفان الله هاللويا أبزفاني كل جزي هاللويا أبزفاني هاللويا هاللويا قويتا السيت مسكن السيت بارك هاللويا هاللويا ولود كاخن بحال هاللويا أبو خميز بلا فقري أفكرنا هاللويا السيت هاللويا قويتا فقر خاتم مسكن سلام حرت خاتم مسكن سلام سهل خاتم مسكن بنقر كله نسخة خبر لنا قويتا هاللويا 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 جد ما سلها قرنا خنصلينا سلها قرنا سله حزبنا هاللويا بزحلف السمون هاللويا سلها قرنا سله حزبنا كنصلي قنينا لنا هاللويا هاللويا حجون كنصلينا هاللويا كي تعرفوا لنا الله هاللويا قال أملاك هاللويا كي تعرفوا هاللويا كي باتكم تصليوني لنا الله هاللويا هاللويا نتواجع أنا هاللويا هاللويا نتخفوا نجر ندافرسنا هاللويا هاللويا نتسناي نجر دماغ زي أبير كبز حالنا الناس لنا هاللويا أبكر ما أملاك نقربي قبائي هاللويا قويتا تمسكن هاللويا سلها قرنا نهزبنا عندما نمسكنا كالونا كسابي ربو هاللويا سجون دلكا حساب نهاجرنا نهزبنا نكسابير هاللويا سنايو هاللويا هاللويا أبخس هاللويا كل جزء صبوا يزول هاللويا مخرخات صبوا يقويتا هاللويا مخرخاس كل جزء سنايو هاللويا ريس كاتانا ماس كالاباس سولوبوسي ريش كاتانا ماس كارابوس كالاباسي السي هاللويا السي تبارك هاللويا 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 أبي إفسون معرف شدشت خمسين الله هاللويا كلسكم سي مسجان دمن أيقونن لنا هاللويا هاللويا مسمن دا هاللويا مسحلق النتا سلطانات أب أيراتين بلنا هاللويا مسمنا فست زعلم جزأت زعلم يبلنا هاللويا كل جزء هاللويا سيطان كنتصارون ديابلوس كنقاومو يقباي هاللويا رستانا ماس كالابوس كوروبوسي يسوس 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 نمسكنا كالونا هاللويا حيلنا إخا قويتا حجون حيلنا إخا قويتا هاللويا نسخا إخا حيلنا نسخا إخا هاللويا عدقنا نسخا إخا هاللويا روس كاتانا ماسكيري باس كالابوسي هاللويا هاللويا تخوفوا كل جزء خاف تخوفوا إيو هاللويا تخوفوا إبلنا هاللويا كل جزء خاف تخوفوا إبلنا هاللويا سيطان كسرقن هاللويا كحردن كقتلن يزمت هاللويا كحسو يزمت هاللويا حبرت كبتن يزمت هاللويا هاللويا أبلع لهزبناس هاللويا هاللويا زئلم كفو هاللويا نايت أنقلتي هاللويا نايغاننتي هاللويا لومي خنق أومينا هاللويا بتي ناي ولدنا سلطان ذهبنا قويتا هاللويا أبلع لتمنن انقريبتن كنرقص هاللويا نسيطان كنقاومو نتخفو كنقاومو هاللويا نهجران نهزبنا كأخن بارخ هاللويا سناي كون الله نهجرنا هاللويا أبكر مجزي أبير كن لمناينا حجون هاللويا نسخد جزي نتخفو نفسناينا هاللويا نتمرتنا من تايلوتو هاللويا نفسناينا قريلوتو قويتا هاللويا هاللويا قويتا راح يقبر سخيل هاللويا اجزي أبير راح يسناي كقبر سخيل هاللويا كابسب كلش أبسب زلوا كلش بقصي كابروسو سبسي كابسروسو تايبلون سناي يبلون يبلنا قال أملا هاللويا كمن داي سناي كقبر سخيل كابجزي أبير هاللويا هاللويا هاللويا
هاليلويا مزمور داويت 85 10 تخلته كم زيبلنا هاليلويا سناي نجر كاب እግዚአብሔር ጥራሕዩ ሃሌሉያ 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 كم زد ما يبل ሃሌሉያ مزمور داويت 85 ጥቅሲ 10 ተኸለተ እግዚአብሔር ይመስገን እግዚአብሔር ኩሉ ጊዜ ሰናይና እዩ ሃሌሉያ ናይ ጸላኢ ድምጺ ክነዓጽዎ ይግባእ ይኹን ቃውሞ ይግባእ እዩ ሃሌሉያ እግዚአብሔር አምላክ ይመስገን ሃሌሉያ ሰይ ኢየሱስ ሰይ ጎይታ ተባረክ እግዚአብሔር ደማ እንታይ ይብለና ሰናይ ክህበና እዩ እግዚአብሔር እንታይ ክህበና እዩ ሰናይ ክህበና ይብለና እግዚአብሔር ሃገርናውን ፍርያታ ክትህብያ ጽድቂ ቀቅድሚኡ ክትከይድ አሰር ኦኻ እንታይ ክትገብርያ ክስዕብያ እግዚአብሔር እንታይ ይገብር በጽድቂ ይፈርድ ሃሌሉያ ሰናይ ድማ ይገብር ሃሌሉያ ሃሌሉያ كل سنة يسخمنينا كاب እግዚአብሔር ሃሌሉያ ለዝን ህዝብናን ሀገርናን ሃሌሉያ ክንባርኾ በሰናይ ነገር ሃሌሉያ እንዛረቦ በጥንቃቄ ክንዛረብ አብ ቅድም እግዚአብሔር ዳአኽን ጽልምበር ሃሌሉያ ለማንም እኮ ክንፈርድ ሃሌሉያ ስልጣን አይተዋህበና ክንባርኽ እግዚአብሔር ሃሌሉያ ዝደሌና ሃሌሉያ ለሰይጣን ድማ ሃሌሉያ ለምኽሩ ድማ ከነፍርስ እግዚአብሔር أبز مدري نعنا دوكيننا الله هاللويا እግዚአብሔር አምላክ ይመስገን ሃሌሉያ ጎይታን መስግነ ካሎና ስለ ሀገርናን ህዝብና አንተ መስገን እግዚአብሔር አቦ ሃሌሉያ ሰይጣን ሁሉ ጊዜ ኸጥፋአናን ሃሌሉያ ሃሌሉያ ድራሽና ኸጥፋአና ይዝደሊ ንስኻ ግን ስጋ ሕጂ አምቢርካና ለኻ እግዚአብሔር ስጋ ሕጂን ህዝብናን ሀገርናን ተኸላኺል ካላ ለኻ እግዚአብሔር አቦ ሃሌሉያ ከም ሐያል ጅግና ሆንካ እግዚአብሔር አቦ ሃሌሉያ ሐሊኻያ ስለዘለኻ ተመስገን ሐሊኻያ ስለዘለኻ ህዝብና ተመስገን ህፃናትና ሐሊኻያም ስለዘለኻ ተባረኽ መንእሰያትና ሐሊኻያም ስለዘለኻ ተመስገን ካባኻ ይኾይንልና እግዚአብሔር አቦ ጸላኢግና ሃሌሉያ ካሕየኩም መጽአነ ግን አንታይ ገበርኮ ኸልከልክዎ ይብለና ሃሌሉያ حوارياتكم إلوام هاللويا سيطان كل جزء خابزا جز مدر خنطفي إزدلي እግዚአብሔር ግን كل جزء سنايو هاللويا لومون هاللويا نأمنو حدن انكون نسيو هاللويا قويتا تبارك سلت كل سناي كاتمسكن سلت كل صبق كاتبارك እግዚአብሔር نبارك كلنا እግዚአብሔር አቦና هاللويا سي كابخا صبق ስለዝኾነልና ተመስገን ካባኻ ሰናይ ስለዝኾነና ተመስገን ጎይታ አባኻ ጥራይ ዘሎ ሰናይ እግዚአብሔር ለመነካለና እግዚአብሔር ሕጁን እግዚአብሔር አቦ ሃሌሉያ ትዝረብ ክፉ ነገር ሁሉ እግዚአብሔር አቦ ከተፍሽሎስ እግዚአብሔር አቦ ሃሌሉያ ሃይማኖት ኢድካ ሕጁን ህዝብና ክትከውን እግዚአብሔር ምስ ሀገርና ክትከውን እግዚአብሔር አቦ ለመነካለና ሃሌሉያ አብ ቅድሜኻ ንቀርባለና እግዚአብሔር አቦ هاليلويا نصلتنا أيتنا عقوني خاكزابير نصلتنا هاليلويا نتا تدليو نفسي إلنا الله هاليلويا هاليلويا እግዚአብሔር እንታይ ሰናዩ ሰይ ጎይታ ሃሌሉያ ጎይታ ንስኻ በፍቅር ካይኻ ትፍለጥ ንስኻ በምህረት ካይኻ ትፍለጥ እግዚአብሔር ንስኻ ምስትውጽኢኻ ንስኻ ሁሉ ጊዜ ምስትሐቀኛ ኢኻ ጎይታ እግዚአብሔር አቦ ሃሌሉያ ጎይታ ሀገርና ከተጽለለ ሕጅውን እግዚአብሔር አቦ ክትሕልዋ እግዚአብሔር አቦ ካብቱ ኹፉ ክትሕልዋ እግዚአብሔር አቦ ሃሌሉያ ካብ ምኽሪ ሰይጣን ካብ ምኽሪ ጠንቋልቲ ክትሕልዋ ኢየሱስ ክርስቶስ ያው ስም ንጽልያለና ጎይታ በኢየሱስ ክርስቶስ ያው ስም ሃሌሉያ ክፉ ዘበለ ሕማቅ ዘበለ እግዚአብሔር አቦ ኣብ ልዕሊ ህዝብና እግዚአብሔር አቦ ዝውረ ዘበለ ሃሌሉያ ዝዝረብ ዘበለ ኩሉ نفشلو لنا بيسوع كريستوس ياوسم بيسوع كريستوس ياوسم نهاجرنا نبارك علينا እግዚአብሔር نهزبنا نبارك علينا እግዚአብሔር أبو هاللويا حجون موت لك እግዚአብሔር تمالي نسخة حلي خنا حجون نسخة تحلونا እግዚአብሔር أبو السي تمسكن السي تبارك እግዚአብሔር هاللويا لمنك علينا እግዚአብሔር نعخا نبين خان إمنا لنا እግዚአብሔር أبو هاليلويا هاليلويا بدنك أنت أمرن حجون እግዚአብሔር أبو
هاجرنا نهزبنا كتبارك زابير كتحلوا زابير أبو هاللويا هاللويا زابير تزي حليكا هاللويا حلو تنخون تنقعين كان ناخذ زابير لو ممكن حلوة خاخبز حلا زهاجر زيا هزبنا حلوة خاخبز حلو زابير أبو يرتراخ تبارك زابير أبو نصلي لنا هاللويا السي قويتا السي هاللويا السي يسوس هاللويا نعنا زلك حساب دحانن حساب صبقوني قويتا السي تبارك هاللويا كم تسأل إذا حسب الناس لزي قبر كاننا قويتا سلازي فدينا هاللويا سألا سلازي تعوت لنا قويتا تمسكن لك لنا እግዚአብሔር አቦ حجون مدحنا خبخان صبق እግዚአብሔር حجون مدحان ህዝብና خبخان صبق እግዚአብሔር አቦ ኃይል ካን እመን እግዚአብሔር ዕቤት ካን እመን እግዚአብሔር ስልጣን ካን እመን አለና قويታ ተሐያል ስም ካን ወከለለና እግዚአብሔር አቦ ሰይ ተመስገን ሰይ ተባረክ ሰይ ኢየሱስ ሃሌሉያ ሃሌሉያ بربا دنومو تكوان تخدناس نسخام سانا سلزلخا كفو اين فرهنينا قويتا السي اسخام سانا سلزلخا نسخام سانا كم هلاو كاس تلعلي قويتا هاللويا حساب رئيس لزفشل حساب ديابلوس لزفشل قويتا حساب تنقلتي سلزمكن قويتا رسكاتانا ماس كالاباو فروبوسي كاتانا ماس السي يسوس السي تمسكن السي هاليلويا كبرين هبك لنا እግዚአብሔር هاليلويا نيرترا ورسا እግዚአብሔር نحزبنا ورسون نسخا እግዚአብሔር هاليلويا نسخا خبرلو እግዚአብሔር አቦ ደዋታ ንስኻ حلو እግዚአብሔር አቦ روسكاتانا ماسكالابا مسداويت ዝነበርካ هاليلويا እግዚአብሔር ሎሙ ድማ ምሳና ክትከውን እግዚአብሔር تماني مسانا زنبركا እግዚአብሔር حجون مسانا ክትከውን ዝመጽውን مسانا ሆንካ እግዚአብሔር አቦ كم حيال ጅግና እግዚአብሔር አቦ ከተበርታዓና ከተሐይለና እግዚአብሔር አቦ ከተሰስነና ጎይታ ንጽልያለና እግዚአብሔር አቦ ንልምነካለና እግዚአብሔር ኩሉ ኻባኻ ስለዝኾነ ኩሉ ኣብ ትሕቲ ስልጣንካ ስለዝኾነ ጎይታ ሰይ ተመስገን ሃሌሉያ هاليلويا بخبري بقر ما سلت قلت قويتا نمسكنك هالونا بخبري بقر ما سلت قلت أب هاجرنا قويتا أب هزبنا እግዚአብሔር አቦ أمن سياسنا أولدنا እግዚአብሔር አቦ كم حيال جينا هونكا እግዚአብሔር አቦ سلت قلت እግዚአብሔር አቦ أسر كاير كبن هاللويا أكايدا خايف لت እግዚአብሔር هاللويا بتلعلاو فقادك እግዚአብሔር አቦ هاللويا እግዚአብሔር አቦን ሀገርና ክትሕልው ንጽልያለና ዓለም ዘሎ ሁሉ ህዝብ እግዚአብሔር ሰላም ትገብረሉ እግዚአብሔር ንጽልያለና እግዚአብሔር አቦ ሰይ ሰላም ካባኻይ እግዚአብሔር ሰላም ካብ ክርስቶስ እዩ ሃሌሉያ ሃሌሉያ መስፍን ሰላም ሃሌሉያ አቦ ዘለዓለም ሰይ ጎይታ ኢየሱስ ሰላም ካኽበዝሓልና እግዚአብሔር ምስኸቢት ዘመን እግዚአብሔር አቦ ሃሌሉያ نعخات راح نتمت زابير كتردأنا نصلي علينا هاليلويا انتنا خم نقصات كنورد زابير كاب حيالات حقرات كنورد زابير نعخاقن كن امان زابير نعبخا مملاس كخون زابير نعخا مملاخ كخون نعخا مخبار كخون زابير أبو سي هاليلويا نسخبين خاخت كبر قويتا ندلي علينا نصم أكلنا እግዚአብሔር አቦ بحيل خاتجلت እግዚአብሔር بحيل خاتجلت እግዚአብሔር هاليلويا بحيل وانجيل خاتجلت እግዚአብሔር بسلطان خاتجلت እግዚአብሔር مدحان يخون እግዚአብሔር አቦ هاليلويا እግዚአብሔር አቦ هاليلويا توم بسم كاتا أسيروم እግዚአብሔር أفتفلالي زلو دما እግዚአብሔር አቦ هاليلويا نذكرهم علينا قويتا እግዚአብሔር አቦ هاليلويا فتحي كله خبخاي እግዚአብሔር ملأخ كالإخ እግዚአብሔር አቦ هاليلويا كتتصانا نعم ጸጋኻ ክበዝሓሎም እግዚአብሔር هاليلويا ንወንጌል ምኽንያት ጌርካዮም ይኻሞ እግዚአብሔር አቦ ኣጽኒዕኻዮም ይኻሞ ክብርን ህበካለና እግዚአብሔር
وأملاخي حجون عخينا نأمن أبخا كل جزء سناي الله سناي كبخاي قويتا فتح دما كبخاي جزابير كاب سباين صبيانينا كبخا جن صبيانا قويتا سي يسوس قويتا سخا خبر أو أمنتن سخا خبر قويتا سخا حيلوم كون جزابير سي نهواريات سرد أخاك سابير قدسان كازرد أخاك سابير لمونا يتلوت كان نسخا إخا أبخالوت إلن سابير سخا يتلوت إنيخا خمك أدم كايخا قويتا حجون هاللويا نمردعنا فتن قويتا فتن رديئتي خان نسخا قويتا نمدحنا فتون ردي إثناء إخا قويتا ونلمنا كالنا قويتا فقد كاخفتس أم كزابير فقد كايفتس أم كزابير فقد كاخل يخون كزابير بزي مخل كال كزابير هاللويا فقد كايفتس أم فلان لنا كم تعب سماي زخونه فقد كاحجون أبزا مدرك خون قويتان تسلي علينا فقد كيفت أم إغزابير فقد نايسا بايفت أم إغزابير مخرس هيت أنا يفت أم بيسوس كريستوس ياوسم بيسوس كريستوس ياوسم فقد كابينو يفت أم هاليلويا هاليلويا سي يسوس قعنات كاخونا قويتا أبز مدريق سعزل لكم مكرال لكم يلكاناك زابير أفت مكراق النس خامسانا سلزل لخا قويتا هاليلويا كم حقوس نقصروك زابير سي تمسكن سي هاليلويا قويتا هاليلويا هاليلويا سي تمسكن بنقر كله نسخة خبر يسوس نسخة بين خاقنا كزابير سي يسوس تخيلي خاقويتا هاليلويا والتا امنتنا نلعلال لنا قويتا بامنتنا بقدمي خان صلي هلنا كزابير حساب سبا يفتم حساب كاغن يفتم قويتا مخر ديابلوس يفتم مخر هاغن يفتم قويتا كيدان كاغن يفتم قويتا هاليلويا حيل خازخل كل والحد يلن كزابير أبقت مدري والحد وكالن قويتا كما خازبله والحد يلن إمنا كالنا قويتا سي يسوس قعنات كاخونا كزابير سي هاليلويا هاليلويا تمسكن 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 هاليلويا مسكانا إخا تركب قويتا هاليلويا سي قويتا سخا خبر لنا قويتا سخا نقسلنا قويتا سخا العلبة لنا قويتا سخا ترح خبر من منقرين جنقن قويتا هاليلويا بين خاطر خبر لنا كزابير سين خبر خات خوينو نسخان تفتخس يخون قويتا يخون كله كزابير نسخاز بالكاي كله يخون قويتا نسخاز بالكاي يفتم لنا قويتا هاليلويا
سيتمسكن عرفتي أبا خايزلو سلام أبا خايزلو قويتا من كل سنين سخائخة من كل صبوق نسخائخة قويتا سيتمسكن سيتبارخ هاليلويا سي هاليلويا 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 مسكين مسكين تمسكين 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 تبارك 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 مسكين مسكين تمسكين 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 تبارك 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 مسكين مسكين تمسكين مسكين مسكين تمسكين تمسكين تبارك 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 تمسكين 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 تبارك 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 لعلبل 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 تمسكين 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 لعلبل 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 تبارك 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 لعلبل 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 سي تمسكن قويتا تبارك سي هاليلويا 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 يقبأك هاي مسكانا قويتا يقبأك هاي أملخو
يقبأكاي عبيت يقبأكاي ختكبر قويتا السي تمسكن السي تمسكن هاليلويا هاليلويا glory to you Lord glory to you Lord glory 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 to you Lord Jesus glory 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 to you Lord Jesus glory to you Lord Jesus glory to you Lord Jesus سي تمسكن سي تبارخ سي لعلبل هاليلويا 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 سي تمسكن يسوس تمسكن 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 آمين آمين ويتحجد ما هاليلويا بقالك أخت مزقنا هاليلويا هاليلويا تخبر قالك اغزابير كمهرنا لوميون اغزابير كمعدنا حجون اغزابير هاليلويا نتي زمعدني بارخو لعل بلو كمعدني زيدك كمعدني زيدك كمعدني زيدك كمعدني زيدك بارخو لبلو لبلو بارخو بارخو لبلو كمعدني زيدك كمعدني زيدك كمعدني زي سلكي كمعدني زي سلكي بارخو سمو لبلو بارخو بارخو ودسو سمو لبلو هاليلويا say thank you Lord تبارك in the mighty name of Jesus تسألنا آمين እግዚአብሔር ይመስገን ክብርን ምስጋናን ውዳሴን ካብ ዘለዓለም ንዘለዓለም ነቲ ሕያው ዝኾነ ኣምላኽ ሞት ስዒሩ ኣብ የማን ኣቦኡ ዝተቐመጠ ጎይታና መድሕና ኢየሱስ ክርስቶስ ንዑ ስብሃት ይኹኖ ክብርን ምስጋናን ካብ ዘለዓለም ንዘለዓለም ንዑ ይኹኖ እንደገና እግዚአብሔር ሎም ምሸት ሂቡና ኣሎ ካብ ቃሉ ማዕድ ንኽንበልዕ እግዚአብሔር بفلتتن بطببن بحيلن زمسلو زودادرو يلن نسو زل عالماون صادقن زخونه املاح ካብ ዘለዓለም ንዘለዓለም ክብሪ ይኹኖ ጸሊና ናብ ቃል ኣምላኽ ክንከይዲና ቅዱስ እግዚአብሔር
ካብ ዘለዓለም ንዘለዓለም ዝመስለካ የለን ዝወዳደረካ የለን ንስኻ ሕያው ጻድቕ ዘለዓለማዊ ኣምላኽ ኢኻ እሞ ካብ ዘለዓለም ንዘለዓለም ብቓልካ ትጽውዓና ብመንፈስካ ትደስሰና ናብ ዘለዓለም ክብሪ ህይወትና እንዳሐደስካ ትጸግዓና ቅዱስ እግዚአብሔር ኣምላኽ ህይወትና ናትካ እዩ ንሕና እውን ናትካ ኢና ቅዱስ እግዚአብሔር ዝሓለፈ ካብ ትንቢተ ኢሳይያስ ንጉስ ሕዝቅያስ ከመይ ከም ዝጸለየ ርኢና ኢና ሎሚ ድማ ካብ መጽሓፈ ሳሙኤል ምዕራፍ 7 ክንርኢና ማለት እዩ ሳሙኤል ንእስራኤል ከም ዝመርሖም ክመርሖም ከሎ ድማ ከመይ እዩ መሪሕዎም ዝብል ክርኢና ቀዳማይ ሳሙኤል ምዕራፍ 7 ካብ ቁጽሪ 2 ዘሎ ከንብቦየ ምስ ምዕራፍ 6 ዝተተሓዘ ነገር ስለ ዘለዎ እቲ ታቦት ኣብ ቄርያት የዓሪም ካብ ዝቕመጥ ነዊሕ ግዜ ኣስታት 20 ዓመት ኮነ ብዘለዎ ቤት እስራኤል ድማ ክረድኦም ናብ እግዚኣብሔር የእውዩ ነበሩ ሳሙኤል ከዓ ንብዘላ ቤት እስራኤል ንስኻትኩም ብምሉእ ልብኹም ናብ እግዚኣብሔር ትምለሱ እንተኮይንኩም ጓኖት ኣማልኽቲ ኣስታሮትን ካብ ማእኸልኩም ኣርሕቑ ልብኹም ከዓ ናብ እግዚኣብሔር ኣቕንዑ ንዑ ጥራይ እውን ኣምልኹ ሽዑ ካብ ኢድ ፍልስጤማውያን ከድሕነኩም ኢሉ ተዛረቦም ደቂ እስራኤል ከዓ ንጣዖታት ባኦልን ኣስታሮትን ኣርሒቖም ንእግዚኣብሔር ጥራይ ኣምልኹ ሳሙኤል ድማ ንኹሎም ደቂ እስራኤል ኣብ ምጽባ ኣኪቦም ንእግዚኣብሔር ከዓ ምእንታኻትኩም ክልምኑ እየ በሎም ሽዑ ምጽባ ተኣከቡ ማይ ቀዲሖም ድማ ኣብ ቅድሚ እግዚኣብሔር ከም መስዋዕቲ ኣፍሰስዎ በቲ መዓልቲ እቲኣውን ጾሙ ኣብኡ ከዓ ንእግዚኣብሔር በዲልናዮ ኢና ኢሎም ተናዘዙ ሳሙኤል ድማ ንደቂ እስራኤል ኣብ ምጽባ መራሒኦም ኮነ ቁጽሪ 7 ከምዚ ይብል ፍልስጤማውያን ከዓ ደቂ እስራኤል ኣብ ምጽባ ከም ዝተኣከቡ ምስ ሰምዑ እቶም ሹማምንቲ ፍልስጤማውያን ደቂ እስራኤል ክወግእዎም ደየቡ ደቂ እስራኤል እዚ ምስ ሰምዑ ድማ ንፍልስጤማውያን ፈርሕዎም ደቂ እስራኤል ከዓ ንሳሙኤል ካብ ኢድ ፍልስጤማውያን ከድሕነናስ ምእንታና ናብ እግዚኣብሔር ኣምላኽና ምህለላ ኣይትሕደግ በልዎ ሳሙኤል ድማ ሓደ ዝጥቡዕ ዕየት ወሲዱ ሙሉእ ዝሓርር መስዋዕት ገይሩ ንእግዚኣብሔር የዕረገሉ ሳሙኤል ከዓ ምእንቲ እስራኤል ናብ እግዚአብሔር ተማህለለ እግዚአብሔር ድማ ምላሽ ሃቡ ይብለና ኣብዚ ክፍለ እዚ እንሪኦ ነገር እንታይ እዩ ቅድሚ ክፍለ እዚ ውግእ ከም ዝተኻየደ ንርኢና ታቦት እስራኤል ከም ዝተማረኸ ኣብ ዘበን ኤሊ መንፈሳዊ ውድቀት ኣብ ቤት እስራኤል ከም ዘጋጠመ ሽዑ ድማ እቲ ታቦት ንነዊሕ ግዜ ኣስታት 20 ዓመት ዝኸውን ብዘለዎ ቤት እስራኤል ድማ ክረድኦም ናብ እግዚኣብሔር የእውዩ ከም ዝነበሩ መጽሓፍ ቅዱስ ይነግረና ካብቲ ዝተዋግእዎ ግዜ 20 ዓመት ሙሉእ እግዚኣብሔር ንኽረድኦም የእውዩ ነይሮም እግዚአብሔር ግን ኣብ መወዳእታ መልሲኡ ኣምፂሎም ምእዋይ ማለት ይጽልዩ ገጽ ኣምላኽ ይደልዩ መከራና ይብቃዕ ይብሉ ጸገማትና ኩሉ ኣርሕቐና ካብ ኢድ ጸላእትና ኩሉ ኣድሕነና ኢሎም እዮም ዝጽልዩ ነይሮም ሳሙኤል ኣብ ቤት እስራኤል ከም መራሒ ከም ነቢ ከም ካህን ኮይኑ ኣገልጊሉ እዩ ስለዚ ሳሙኤል መራሒኦም ኮነ ይብለና
ሳሙኤል ቅድመ መራሒኦም ምዃኑ ዝወሰዶ ስጉምትነ እንተሪኢና ሓደ ነገር እዩ ገይሩ መንፈሳዊ ተሃድሶ ንኽመጽእ እዩ ሰሪሑ ማለት ናይቲ ውድቀቶም ወይ ናይቲ ጥፍኣቶም እቲ ሕመረት እንታይ ከም ዝኾነ ዝተረድአ መራሒ ነይሩ ንምንታይ ናብ ከምዚ ዓይነት ውድቀት መንፈሳዊ ውድቀት ከኣትዉ ከለዉ ኣብቲ ፊዚካል ወርልድ ይግለጽ ነይሩ ኣብ መነባብሮኦም ይግለጽ ኣብ ህይወቶም ይግለጽ ኣብ ናብሮኦም ይግለጽ ኣብ ዕለታዊ ኩነታቶም ኩሉ ይግለጽ ስለ ዝነበረ ሳሙኤል ናይዚ ውድቀት መሰረት እንታይ ከም ዝኾነ ስለ ዝተረድኦ ሳሙኤል ቅድሚ ናብ ኣምላኽ ብጸሎት ምቕራቡ ዝወሰዶ ስጉምቲታት ካብ ዝመጽሓፍ እዚ ክርኢና ማለት እዩ ጸሎት እግዚአብሔር ስጋ ናይ ዝለበሰ ሰብ ኩሉ ጸሎት ይሰምዕ መጽሐፍ ቅዱስ ከምኡ ዝነግረና ግን እግዚአብሔር ጸሎትና ክምልሰልና እንታይ ክንገብር ኣለና እግዚአብሔር ስለዘይሰማዕ ኣይኮነን ወይ እግዚአብሔር ኣርሒቁ ስለዝኸደ ኣይኮነን ግን ኣብ እግዚአብሔርን ኣብ ቤት እስራኤልን መንደቅ ኮይኑ ጠጠው ኢሉ ዝነበረ ነገራት ስለ ዝነበረ እቲ ነገራት እቲ ክዕረይ ነይርዎ ኣብ ኣምላኽን ኣብ ቤት እስራኤልን ዝነበረ ጸገም ንኽዕረይ ድማ እግዚአብሔር ብሳሙኤል ገይሩ ክዛረቦም ንርኢ ማለት እዩ እንታይ ኢለዎም ሳሙኤል ከዓ ንብዘላ ቤት እስራኤል ንስኻትኩም ብምሉእ ልብኹም ናብ እግዚአብሔር ትምለሱ እንተ ኮይንኩም ኢልዎም ነታ ብዘላ ቤት እስራኤል ብዙሕ ኣድራዒ ወሪድዎም ብዙሕ ሞት ወሪድዎም ብዙሕ ካህናቶም ከይተረፊኦም ኣብ ውግእ ሞይቶሞም ክኸውን ዘይግብኦ ማለት እዩ ስለዚ ሳሙኤል እንታይ ኢልዎም ብምሉእ ልብኹም ናብ እግዚአብሔር ተተመሊስኩም ኢልዎም ምምላስ ማለት እንታይ ማለት እዩ እንታይ ኢልዎም ሳሙኤል ከዓ ንብዘላ ቤት እስራኤል ንስኻትኩም ብምሉእ ልብኹም ናብ እግዚአብሔር ትምለሱ እንተ ኮይንኩም ጓኖት ኣማልኽቲ ኣስታሮትን ካብ ማእኸልኩም ኣርሕቑ ልብኹም ከዓ ናብ እግዚአብሔር ኣቕንዑ ንዑ ጥራይ እውን ኣምልኹ ሽዑ ካብ ኢድ ፍልስጤማውያን ከድሕነኩም እዩ ኢሉ ተዛረቦም ሓደ ዝበሎም ነገር ንእግዚአብሔር ኣምላኽ ጥራይ ከምልኽዎ ኣብ ማእኸሎም ሒዞሞም ዝነበሩ ጣዖታት ከም በዓል ኣስታሮት ዝኣመሳሰለ ከምኡታት ኣርሕቑ ሽዑ እግዚአብሔር ከድሕነኩም ይኽእል እዩ ኢሎም እቲ ናይ መጀመርያ ዝነበረ ናይ ሳሙኤል ዘረባ እንታይ እዩ ባኦሊምን ኣስታሮትን ኣርሕቑ ንእግዚአብሔር ጥራይ ኣምልኽዎ ብፍጹም ልብኹም ናብ እግዚአብሔር ተመለሱ ንሱ ጥራይ ሓቀኛ ኣምላኽ ከም ዝኾነ ብልብኹም ተኣመኑ ካልኦት ኣማልኽቲ ናይ ሰብ ኢድ ጥበብ እዮም እምበር ኣማልኽቲ ከም ዘይኮኑ ተኣሚኖም ኣውፂኦም ክድርቢዎም ከም ዘለዎም ሳሙኤል ይነግሮም ማለት እዩ ካብ ማእኸልኩም ኣርሕቑ ልብኹም ከዓ ናብ እግዚአብሔር ኣቕንዑ ንዑ ጥራይ እውን ኣምልኹ ሽዑ ካብ ኢድ ፍልስጤማውያን ከድሕነኩም እዩ ኢሉ ተዛረቦም ደቂ እስራኤል ከዓ ንጣዖታት ባኦልን ኣስታሮትን ኣርሒቆም ንእግዚአብሔር ጥራይ ኣምልኹ ሕጂ እንታይ ነይሩ ማለት እዩ ናይ ኣምልኾ ጸገም እዩ ገጢሞ ካብቲ ሓቀኛ ኣምላኽ እቲ ስግደት ክብሪ ዝግብኦ እቲ ሓቀኛ ኣምላኽ ዝኾነ ያህዌ ንዑ ዝግብኦ ክብሪ ንባኦልን ንኣስታሮትን ብባህርያቶም ኣምላኽ ንዘይኮኑ ጣዖታት ኣማልኽቲ ይህቡ ስለ ዝነበሩ ካብቲ ሓቀኛ ኣምላኽ ናይ ኣቦታቶም ኣምላኽ ናይ ኣዴታቶም ኣምላኽ ካብ ያህዌ ካብኡ ያህዌ ነሲ ካብኡ ርሕቆም ንጣዖታት ይስዕቡ ስለ ዝነበሩ እዮም
እግዚአብሔር ንሱ ሐቀኛ አምላኽን ናይ ዘለዓለም ህይወት እዩ ንሱ በይኑ ጥራይ አምላኽ ከም ዝኾነ ዓለም ኩሉ ክፈልጥ ብፍሉይ ድማ እቶም ንዑ ዝስዕብዎ ንሱ ጥራይ ሐቀኛ አምላኽ ከም ዝኾነ ንሱ ጥራይ መድሕን ከም ዝኾነ ካልእ መገላግልቲ ወይ ሓጋዚ ከም ዘድልዮ ፈሊጦም ንዑ ጥራይ ክስዕቡ ከም ዘለዎም ሳሙኤል አርጊጹ ነጊርዎም ኣብ ሓደ ቦታ ክልተ ሻዕ ከምዚልዎም ልብኹም ናብ እግዚአብሔር ትምለሱ ብሙሉ ልብኹም ናብ እግዚአብሔር ትምለሱ እንተኮይንኩም ጓኖት አማልኽቲ አስታሮትን ካብ ማእኸልኩም አርሕቁ ልብኹም ከዓ ናብ እግዚአብሔር አቅንዑ ንዑ ጥራይ እውን አምልኹ ሽዑ ካብ ኢድ ፍልስጤማውያን ከድሕነኩም እዩ ኢሉ ተዛረቦም ደቂ እስራኤል ከዓ ንጣዖታት ባኦልን አስታሮትን አርሒቆም ንእግዚአብሔር ጥራይ አምልኹ ይብል እቲ ዝወሰድዎ ናይ መጀመርያ ስጉምቲ አርሒቆም ንእግዚአብሔር ጥራይ አምልኹ ንስኻ በይንኻ አምላኽ ኢኻ ንስኻ በይንኻ አዶናይ ኢኻ ንስኻ በይንኻ ምድሓን ትኽእል ኢኻ ኢሎም ንአምላኽ እንደገና ናብ ህይወቶም ክጽውዕዎ ከለው ንርኢ ማለት እዩ ንዑ ጥራይ በይኑ አምሊኾሙ ተመሊሶም ናብ አምላኽ ኣብ ማእኸሎም ዝነበረ ጣዖታት አርሒቆም ንዑ ጥራይ አምልኽዎ ይብለን ናይ አምልኾ ምስጢር ብጣዕሚ ዓብይ እዩ ብዝማሬ ዝግለጽ ብሽብሸባ ዝግለጽ ጥራይ ኣይኮነን እቲ ሐቀኛ አምልኾ ካብ ሰብ ልቢ እዩ ዝፍልፍል ካብ ውሽጢ እዩ ዝፍልፍል ካብ ሓቐናና እዩ ዝፍልፍል ብምሉእ ልብና ብምሉእ መንፈስ ብምሉእ ሕልና ንአምላኽ ዝቐርብ መስዋዕት እዩ አምልኾ ማለት ሙሉእ ልቢ ሙሉእ ሕልና ዝቐርብ መስዋዕት እዩ ብዘይ ተጉላባነት ኣብ ውሽጡ ካልእ ሕረኽረኽ ዘይብሉ ንአምላኽ ዝቐርብ ውሽጣዊ ካብ ውሽጥና ዝፍልፍል መስዋዕት እዩ እግዚአብሔር ልቢ ከም ዝርኢ እግዚአብሔር ልቢ ከም ዝምርምር ኣብ ዝተፈላለየ ክፍልታት ድሓር ክርኢ ኢና እቲ ሐቀኛ አምልኾ ብደገ ዘይኮነስ ንውሽጥና አምላኽ ይርዮ እዩ ስለዚ አምላኽ ኩሉ ሻዕ ንባሮቱ ክልእ ከሎ ንደገና ኣይኮነን ዝዛረብ ንውሽጥና እዩ ዝዛረበና ንውሽጥና ዝዛረብ ንልብና ዝዛረብ አምላኽ እዩ ስለዚ ንእስራኤላውያን ንውሽጦም ተዛሪቦም ንልቦም ተዛሪቦም ብፍጹም ልብኹም እንተምሊኩሞ ብፍጹም ልብኹም ናብኡ ተተመሊስኩም ኢልዎም ብፍጹም ልብኹም ገለ ሕረኽራኽ ብዘይብሉ መገዲ ንሱ ጥራይ ሐቀኛ አምላኽ ከም ዝኾነ ተምሊኩሞ ንሱ ኸመይ ከም ዘድሕነኩም ከርእየኩም እዩ እቲ ውፅኢት ምድሓን አምላኽ ይግለጽ ማለት እዩ ምድሓን አምላኽ ክግለጽ ኢና ርኢና እቲ ዝወሰድዎ ሐቀኛ ስጉምቲ ኣብ ህይወቶም ዘምጽኦ መልሲ እንታይ እዩ ተይልና ምድሓን አምላኽ ኣምጽሎም ካብ ኢድ ጸላእቶም ኣድሒንዎም ካብቶም ዝፈርሕዎም ኣድሒንዎም መን እቲ ህያው አምላኽ እግዚአብሔር ይመስገን ስለዚ ንእግዚአብሔር ጥራይ አምልኹ ሳሙኤል ድማ ንኹሎም ደቂ እስራኤል ኣብ ምጽጳ ኣከቦም ንእግዚአብሔር ከዓ ምእንታኻትኩም ክልምኖ በሎም ሽዑ ኣብ ምጽጳ ተኣከቡ ማይ ቀዲሖም ድማ ኣብ ቅድሚ እግዚአብሔር ከም መስዋዕቲ ኣፍሰስዎ በታ መዓልቲ እቲኣውን ጾሙ ኣብኡ ከዓ ንእግዚአብሔር በዲልናዮ ኢና ኢሎም ተናዘዙ ንማይ ከም መስዋዕቲ ገይሮም ኣብ ምጽጳ ኣፍሲሶም እንደገና ጾም
علامة خلو يقبأ مالت مسواتين እግዚአብሔር አፍሲሶም እንደገና ጸይሞም በድልና ካይና ንዒስራ ዓመታት ዝኣክል ምስጣዖታት ደቢሎም ደባል ገይሮም የምልኽዎ ነይሮም ስለዚህ በድልና ኢና ኢሎም ጸይሞም ሽዑ ድማ ተናዚዞም ናብ ኣምላኽ ተናዚዞም ማለት ተናሲሖም ኑዛዜ ሂቦም እቲ ዝገበርናዮ እቲ ዝኸድናዮ መገዲ ኩሉ ጽቡቕ ኣይነበረን ሰናይ ኣይነበረን ስለዚ ኣደራ ኣብ ልዕሌና ወሪዱ ንዓኻ ንተሐቀኛ ኣምላኽ ገዲፍና ብባህርያቶም ኣማልኽቲ ንዘይኮኑ ኣምላኽ ንዘይኮኑ ኣምሊኽና ኢና ኢሎም ብፍጹም ልቦም ናብ እግዚአብሔር ተመሊሶም ስጉምቲኦም ወሲዶም ናብ ኣምላኽ ምምላስ ማለት ስጉምቲ ምውሳድ መገድኻ ምቕያር ካብ ክፉእ ጎደና ምምላስ ካብ ተሐቀኛ ኣምላኽ ንተሐቀኛ ኣምላኽ ዝግብኦ ክብር ምስጋናን ወሲድካ ንኻልኦት ካብ መሃብ ምዕቃብ ተዓቂብካ ንኣምላኽ ዝግብኦ ጥራይ ከክንደ ኣምላኽ ቦታ ሒዞም ዝነበሩ ንዓታቶም ምልጋሲ ነይሩ ኢየሱስ ክርስቶስ ትማለሎምን ንዘለዓለም ሕያው እዩ እወ ኣብ ልብና ይኹን ኣብ ህይወትና ካብ ኣምላኽ ንላዕሊ ሓፊሉ ዝነብር ልብና ገዚኡ ሕልናና ተቆጻጺሩ ዝዝውረና ዘበለ ሁሉ ንሱ ቦታ ሒዙ እዩ ማለት እዩ ኣብ ውሽጥና ቦታ ሒዙ እዩ ስለዚ ኣብ ልብና ቦታ ዝሓዘ ነገር ኩሉ ቅድሚ ኣምላኽ ዝተሰርዐ ነገራት እንተዘይ ለጊሱ ናይ ጸሎት ይስማዕ እዩ መልሲ ግን ገና እዩ በዲልናዮ ኢና ኢሎም ተናዘዙ ሳሙኤል ድማ ደቂ እስራኤል ኣብ ምጽባሕ መራሒኦም ኮነ ይብለና መራሒኦም ኮነ ምስ ተመለሱ እቲ መንፈሳዊ ተሃድሶ ምስ ገበሩ እቲ መንፈሳዊ ስርዓት ኣይኮነን ልባዊ ካብ ልብ ዝኾነ ናብ ኣምላኽ ምምላስ ምስ ኮነ ሽዑዩ መራሒኦም ኮይኑ ሳሙኤል መራሒ እዩ ሳሙኤል ነቢዩ ሳሙኤል ካህን እዩ መስዋዕት ከም ካህን መስዋዕት የቕርብ ከም ነቢ ንንስሓ ይጽውዕ ከም መራሒ ህዝቢ ይመርሕ ስለዚ መሪሑ ናብ ኣምላኽ ናብ ንስሓ ኣብጽሕዎም ናብ ተሐቀኛ ኣምላኽ ናብቲ ሕያው ኣምላኽ መሪሑ ብንስሓ ምስ ኣምላኽ ከም ዝተዓረቁ ገይርዎም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ኣብዚ ክፍሊ እዚ እንሪኦ ነገራት ካብ ልብኻ ናብ ኣምላኽ ምምላስ ማለት እዩ ምንዛዝ ወይ ምንሳሕ ማለት ካብ ልብና ናብ ኣምላኽ ምምላስ ድሕሪ 20 ዓመት ናብ ኣምላኽ ተመሊሶም እግዚአብሔር ግን ኣቦትኡ ነይሩ ተቐቢልዎም ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ድሕነት ሓለዋ መንፈስ ቅዱስ ብተሐቀኛ ምንሳሕን ብፍጹም ልቢ ናብ ኣምላኽ ብምምላስ ዝርከብ በረኸት እዩ እዚ በረኸት እዚ ኣብ ልዕሊኦም ኮይኑ ኣድሒንዎም ነዚዩ ድማ ሳሙኤል ፍልስጤማውያን ከዓ ደቂ እስራኤል
أمصبا كم استأكبوا مسمعوا أتم شمامن فلسطيماوያን ደቅ እስራኤል ክወግኡዎም ደየቡ ደቅ እስራኤል እዚ مسمعوا ድማ ንፍልስጤማውያን فرحዎም ደቅ እስራኤል ከአን ሳሙኤል ካብ ኢድ ፍልስጤማውያን ከድሕነናስ ምእንታና ናብ እግዚአብሔር አምላኽ ንምህላል ኣይትዕደግ በልዎ ሳሙኤል ድማ ሓደ ዝጠቡ ዕየት ወሲዱ ሙሉ ዝሐርር መስዋዕት ገይሩ ንእግዚአብሔር ይዕረገሉ ሳሙኤል ከአ ምእንቲ እስራኤል ናብ እግዚአብሔር ተማህለለ እግዚአብሔር ድማ ምላሽ ሃቦ ይብለና ዝገርም እግዚአብሔር ድማ ምላሽ ሃቦ መንፈሳዊ ፕሮሰስ ሓሊፉ ከይዲ ነይርዎ እግዚአብሔር ምእንቲ እስራኤል ናይ ሓደ ዓመት ዕየት ሳሙኤል መሰቅረበ ዝሐርር መስዋዕቲ እግዚአብሔር ተቀቢልዎ ነቲ መስዋዕት ተቀቢልዎ ምህለልኡ ሰሚዑ እግዚአብሔር ጸሎቱ ተቀቢሉ ምህለልኡ ሰሚዑ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ እቲ ገንሸል ዝኾነ ክርስቶስ ንዓና ተሓሪዱልና እዩ ምናልባሽ ሎሚ ሳሙኤል ኣየድለየናን ይኸውን ካልኦት ካህናት ኣየድልዩናን ይኾኑ እቲ ሊቀ ካህን ኢየሱስ ክርስቶስ እቲ ናይ ዓለም ሓጢአት ዘርሕቅ ገንሸል አምላኽ ዝተባሃለ ንሱ ኢየሱስ ክርስቶስ እነሆ ሎሚ እውን ፍጹም መስዋዕት ኮይኑ ኣብ የማን አቦኦ ኣብ ክብርሎ እቲ ሓያል ጎይታ እቲ ሓያል ንጉስ ኣሎ ኣብ የማን አቦኦ ምእንታና ወትሩ ክረአይ ኣብ ቅድመ አምላኽ ኮፍ ኢሉ ኣብ የማን አቦኦ ይረአይ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እንታይ እዩ እቲ ሓቀኛ ምምላስ ማለት እንታይ ማለት እዩ ናብ ክርስቶስ ክንምለስ ይግባእ ናብ ጎይታና ናብ መድሕና ናብ ኢየሱስ ክርስቶስ ናብ ትገንሸል ምስቲ ሕያው አምላኽ ዘተዓረቀና ኣብ ሰብን ኣብ አምላኽን ማእኸል ዝኾነ ክርስቶስ ሓደ እዩ ንሱ ጥራይ እዩ ብኡ ጥራይ ነበቦ ክንኣቱ ንኽእል ኢና ናብቲ ብኢድ ዘይተሰርሐት ድንኳን ቴንዳ ናብቲ ቅድስተ ቅዱሳን ብደሙ ሒዙና ኣትሎ ናይ ወዱ ናይ ኢየሱስ ክርስቶስ ደም ካብ ሓጢአት ኩሉ የንጽህ እዩ ምእንታና ምእንቲ ዓለም ኩሉ ዝፈሰሰ እቲ ሕያው ደም እቲ ገንሸል አምላኽ ኢየሱስ ክርስቶስ ደሙ ሎሚ እውን ሕያው እዩ ደሙ ሎሚ እውን የጽሪ እዩ ድሕሪ 20 ዓመት ተመሊሶም ሕጂ እውን ዓመታት ኣይቆጽርን እዩ ብፍጹም ልቦም ብፍጹም ነፍሶም ብፍጹም ሓሳቦም ንዝምለሱ ሎሚ እውን ኢየሱስ ክርስቶስ ኢዱ ዘርጊሑ ዝቕበል ጎይታ እዩ ኢየሱስ ክርስቶስ ሎሚ እውን ኢዱ ኸፊቱ ዝቕበል አምላኽ እዩ ኢየሱስ ክርስቶስ ኣይጸባጸበካን እዩ ኣይተጸባጸቦምን ኣይጸብጸበን ዝጸብጸቦ በደል የለን ዝቆጸሮ በደል የለን ምምላሶም ጥራዩ ናቱ አገዳሲ ነገር ተመሊሶም እሱ ድማ ተቀቢልዎም ነቲ መስዋዕት ተቀቢልዎ ኢየሱስ ክርስቶስ ትማልሎም ንዘለዓለም ሕያው እዩ ሕጂ እውን በክርስቶስ ኢየሱስ ተቀቢሉና ኣሎ ንዓኻ ተቀቢሉካ ኣሎ በክርስቶስ ኢየሱስ ንዓኻ ተቀቢሉክ ኣሎ በክርስቶስ ኢየሱስ እግዚአብሔር ተቀቢሉካ እዩ እግዚአብሔር ተቀቢሉክ እዩ ኣብ ህይወትካ ተሃድሶ ክመጽእ ኣብ ህይወትክ ተሃድሶ ክመጽእ ኣብ ማሕበር ተሃድሶ ናይ መንፈስ ቅዱስ ክመጽእ ኣብ ልብና ዘሎ ሃቀናታት
ኣብ ቅድሚ ኣምላኽ ኣራጊፍና ብንስሓ ናብኡ ተተመሊስና ሎሚ እውን እግዚኣብሔር እንደገና ዝሕድስ ኣምላኽ ካብቲ ትፈርሕዎ ዘድሕን ኣምላኽ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ሳሙኤል ከዓ ምእንቲ እስራኤል ናብ እግዚኣብሔር ተማህለለ እግዚአብሔር ድማ ምላሽ ሃቦ እግዚአብሔር ምላሽ ዝህብ ኣምላኽ እዩ ጸሎት ጥራይ ሰምዕ ዘይኮነስ ብተሐቀኛ መገዲ ተመጺና እግዚአብሔር መልስ ኣለዎ ከም ሓድሽ ኪዳን ኣመንቲ እግዚአብሔር መልስ ኣለዎ እቲ ናይ ሓድሽ ኪዳን በረኸት ሓደ እንታይ እዩ እግዚአብሔር ብመንፈስ ቅዱስ ንልብና ይዛረበና ንውሽጥና ይዛረበና ብፍጹም ልብና ናብኡ ተተመሊስና ልብና ምስኡ ተለጊቡ ንልብና እግዚአብሔር ይዛረበና አባብላት አለው ወደ ምድረ በዳ ወስዳት አለው በዛም ገልጬ ለልቧ እናገራታለሁ መሐሌ ዘሰለሞን ከሙይሉ ከአባብላይ ናብ ምድረ በዳ ወስዳኤ ኣብኡ ድማ ንልባ ክዛረባይ እግዚአብሔር ንልብ ይዛረብ እግዚአብሔር ንልብና ይዛረብ እግዚአብሔር ንልብ ክዛረብ ከሎ እግዚአብሔር ንውሽጥና ክዛረብ ከሎ ንስዩ ተሐቀኛ ፈውሲ ንስዩ ተሐቀኛ መምላስ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንልቢ ዝዛረብ ኣምላኽ እዩ ስለዚ ጎይታና መድሕና ኢየሱስ ክርስቶስ ብልብና ናብኡ ተተመሊስና بفوتشوم نفسنا بفوتشوم حسابنا نابو تتملسنا عندنا تحدثو ذهب أملاقي لذي ساموئيل نتحدثو نهزب إسرائيل تسويبو تحدثو أب حزني نبر نيرو أب فرحي نبرو نيرو أب سنبادي نبرو نيرو زيد حنوم أمالغتتات حيزوم مسؤم منابرتي كوينوم ينبرونيرم ساموئيل مجي ناب أملاكم تملسو إساتاتم أمالغتيهم ناتاتكم أملاغ يكونون بأولي من أستاروتن تملسو إلوم بلبوم ناب إجزيابير تملسوم إجزيابير دما لبزري أملاغ يمو ملسي هيبو آمين ስለዚህ እግዚአብሔር ናይታድሶ አምላኽ እዩ እንደገና ዝሕድስ አምላኽ እዩ ካብ መጽሐፍ ቅዱስ ክፍልታት ሓደ ክፍሊ ክሪና እቲ ሐቀኛ ዝኾነ መንፈሳዊ አገልግሎት ወይ እቲ ሐቀኛ ዝኾነ መንፈሳዊ በረኸት بمنتا يمتصتيلنا ناب أملاخ بمملاس ترايو أسيت أماني ناب أملاخ كملس زي أمانون ناب أملاخ كملس ندغنا أغلغالون ناب أملاخ كملس እግዚአብሔር ልቢ ስለዝምርምር ውሽጥ ስለዝፍትን አብኡ ተሐያል ተሐድሶ ዘሎ تحيال فوس زلو أم ملاسيو سلزي نابت حقني أملاخ كن ملس مصحف قدوس ينغرنا كم زيبل لوقاس وانجيل معراف 4 قطر 8 كم زيبلنا يسوس كا نغزابير أملاخ سجد نعو بينو خا أملغ صحوف يمو كاباير حق شيطان إلو ملسلو زداقم 10 قطر 4 كم زيبل ددحر እግዚአብሔር አምላክኩም ሰዓቡ ቡድማ ፍርሑ ትእዛዛቱ ውን ሓሉ ቃሉ ድማ ስምዑ
ንዑኻ ኣገልግሉ ምስኡውን ልገቡ ብጣዕሚ ዝገርም እዩ ዘዳግም 13 ቁጽሪ 4 ደድሕሪ እግዚአብሔር ኣምላክኩም ሰዓብዎ ደድሕሪኡ ኺዱ ደድሕሪ እግዚአብሔር ኣምላክኩም ኪዱ ብኡ ድማ ፍርሑ ፍርሓት ኣምላኽ ይሃልኹም ኣኽብርዎ ዝግብኦ ክብሪ ሃብዎ ትእዛዛቱ እውን ሓልው ቃሉ ድማ ስምዕዎ ምሕላው ጥራይ ዘይኮነ ቃሉ ስምዑ ንዑ ኸኣ ኣገልግሉ ምስማዕ ምሕላው ንዑ ምግልጋል ምስኡ ድማ ምልጋብ ልገቡ እዚ 4 ነገራት ምስኡ ምልጋብ ደድሕሪኡ ምስዓብ ደድሕሪ ኣምላክኩም ሰዓቡ ብኡ ድማ ፍርሑ ትእዛዛቱ እውን ሓልው ቃሉ ድማ ስምዑ ንዑኻ ኣገልግሉ ምስኡ እውን ልገቡ ደድሕሪኡ ምስዓብ ይቅድም ፍርሓት ኣምላኽ ይስዕብ ትእዛዛቱ ምሕላው ቃሉ ድማ ምስማዕ ይቕጽል ከዓ ንዑ ኣገልግልዎ ካልእ ድማ ምስኡ ልገቡ ምስ ኣምላኽ ዝተላገበ ጥራዩ ናይ ኣምላኽ ነገር ክርዳኣን ክፈልጥን ዝኽእል ማለት እዩ ዘዳግም 6 እንደገና 13 ንእግዚአብሔር ኣምላክካ ፍራሕ ንዑ ድማ ኣገልግል ብስሙ እውን መሓል ይብል ንእግዚአብሔር ኣምላክካ ፍርሓዮ ንዑ ድማ ኣገልግሎ ብስሙ እውን መሓል ኢሳያስ 55 ቁጥሪ 7 ረሲዕ መገዱ ዓመፀኛ ከዓ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከዓ ከምሕሮ እዩ ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ እግዚአብሔር መሓሪ እዩ ኣዝዩ ይቕረ ዝብል እዩ ስለዚ ረሲዕ ይመለስ ሓሳቡ ይሕደግ ናብ ኣምላኽ ይመለስ እሱ ዝምሕር ኣምላኽ እዩ ኣምላኽ ሓዳግ እዩ ተመለሱ እዝብል ሓዳግ ዝኮነ ኣምላኽ እዩ ኢየሱስ ክርስቶስ ተማሃለን ሎም ንዘለዓለም ሕያው እዩ እምበኣርስ ኢሳያስ 24 ኢያሱ 24 ቁጥሪ 23 እምበኣርስ ሕጅስ ነቶም ኣብ ማእኸልኩም ዘለው ጓኖት ኣማልኽቲ ኣግልስዎም እሞ ልብኹም ናብ እግዚአብሔር ኣምላኽ እስራኤል ኣቢልኩም ኣቕንዕዎ ልብኹም ይቕናዕ ካብቶም ጓኖት ኣማልኽቲ ኣርሒቅኩም ናብ ኣምላክኩም ልብኹም ይቕናዕ ቁኑዕ ናብ ዝኾነ ኣምላኽ ልብኹም ኣቕንዕዎ እዝብል ብዛዕባ ልቢ ኢያሱ 24:23 ኢያሱ 24:14 ድማ ሕጂ ከዓ ንእግዚአብሔር ፍርሕዎ ብፍጽምናን ብእምነትን ኣገልግልዎ ሕጂ ከዓ ንእግዚአብሔር ፍርሕዎ ብፍጽምናን ብእምነት ኣገልግልዎ ነቶም ኣብ ከኔው ሩባ ኣብ ግብፂ ኣቦታትኩም ዘገልገልዎም ዝነበሩ ኣማልኽቲ ኣግልስዎም ንእግዚአብሔር ድማ ኣገልግልዎ ዝብል ኢየሱስ ክርስቶስ ትማልን ዶመን ንዘለዓለም እወ ሕያው እዩ ሕጂ ኸ ንእግዚአብሔር ፍርሕዎ ብፍጽምናን ብእምነትን ኣገልግልዎ ነቶም ኣብ ከኔው ሩባ ኣብ ግብፂ ኣቦታትኩም ዘገልገልዎም ዝነበሩ ኣማልኽቲ ኣግልስዎም ንእግዚአብሔር ድማ ኣገልግልዎ ዘዳግም 10 ቁጥሪ 20 ንእግዚአብሔር ኣምላክ ፍርሓዮ ንዑ ኣምላኽ ናብኡ ኸኣ ተጸጋዕ ብስሙ እውን መሓል በቃ ተጸጋዕ ናብ ኣምላኽ
اسو تقعها يخون كالي تقعي اي تدله اسو تقع تخوينوكا اخلو سعاريغا اندا سعارك اغا تخيد تقعها نسو يخون نغالقوت استتقعو نتي استتقعو شنبقو تسيرو وجيئوهم بريناينا هو እግዚአብሔር አይሰበርኒው ጸግዓኻ ግበሮ ትውክልትኻ ግበሮ ትውክልትኽ ግበርዮ ንሱ አይሰበርኒው ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱ አይሰበርኒው ቀዳማይ ነገሥት 8:48 ኣብ ሃገር እቶም ዝማርኽዎም ጸላእቶም ከለው ብኹሉ ልቦምን ብኹሉ ነፍሶምን ናባኻ እንተተመለሱ ገጾም ከዓ ናብዛ ነቦታቶም ዝሃብካያ ምድሮም ናብዛ ዝሓረኻያ ከተማ ናብዛ ንስምካ ዝሓረኻያ ቤት ኣቢሎም እንተጸለዩ ጸሎቶም ስምዓዮም ቀዳማ ዜና 28 ቁጥሪ 9 እዛ ክፍሊ እዚኣ ንጉስ ዳዊት ንሰለሞን ዝበሎ እዩ ኣታ ወደይ ሰለሞን ድማ ነቲ ኣምላኽ ኣቦኻ ፍለጥ ብፍጹም ልብን ብፍታው ነፍስን ከዓ ኣገልግሎ እግዚአብሔር ንኹሉ ኣልባብ ይምርምር ንኹሉ ምኽራ ሓሳባት ድማ ይፈልጥ እዩ እሞ እንተደለኻዮስ ክርከበልካ እዩ انت حدك كايو غنا نزل عالم كدربيه كايو ازي داويد نودو يلو نسلمون نودو داويد نغوسيو نبيو زماريو نتي قال املاح وين تقال حقي بزي تغلابان تزاريبو ايمسامسون وديلو أيمسامسلون وديلو آلسلسون انتايلو تدلي خايو انت حدك كايو غنا نزل عالم كدربيه كايو سلزي دليو إلو نمن نسلمون أتاودي سلمون دمانتي أملاخ أبوها فلتو بفتوم لبن بفتاو نفسن كأقلقلو እግዚአብሔር ንኹሉ አልባብ ይምርምር ንኹሉ ምኽራ ሓሳባት ድማ ይፈልጥ እሞ انت دلخايوس كركبلكايو انت حدكايو غنا نزل عالم كدربيكايو እግዚአብሔር ናይ ልቢ አምላኽ ማለትዩ እግዚአብሔር ምስ ልቢ ጉዳይ ዘለዎ ምሳዕስዒት አይኮነን ሄጥ ናይ ዝተባሃለ አይኮነን እግዚአብሔር ውሽጢ ይዝሪ ሐቅና አልባቢሪ ማለትዩ ኢየሱስ ክርስቶስ ተማልሎመን ዘረባ ዘይኮነስ ውሽጢ وشتنا حقنانا كل يمرمرو يسوع كريستوس تمالن نزل عالم هيايو ماتيوس 10:5 قطر 8 انتايلو ازز بزي بغنا فرو يخبرني لبوغنا كاباير حقيو إلو ازز بزي بغنا فرو يخبرني لبوغن كاباي زرحاقيو نلبز مرمرمانيو እግዚአብሔር አምላክ እግዚአብሔር አምላክ ልብ ዝምርምር ንውሽጥ ዝምርምር እግዚአብሔር አምላክ እዩ ስለዚህ እንታይሉ እዝዝቢ እዚ በኸናፍሩ ይኽብረኒ ልብ ገና ካባይ ርሑቕ እዩ እግዚአብሔር እንታይ ደሊ ልብና ክንህቦ ኣብ ኢዱ ድማ መንፈስ ቅዱስ እዩ ንመንፈስ ቅዱስ ሕሊፍና ኢድ አምላክ ናቡ ሕሊፍና ክንህቦ ኢየሱስ ክርስቶስ ተማልሎ መንዘል ዓለም ያዩ ዘዳግም 30 ቁጥር 2 ከምዝሎሚ ኣነ ዝእዘካ ዘለኹ ኩሉ ንስኻ ደቅኻን ብኩሉ ልብኻን ብኩሉ ነፍስኻን ናባይ እግዚአብሔር አምላክካ እንተ ተመለስካ ቃሉ ድማ እንተ ሰማዕኻ
شعو እግዚአብሔር አምላኽ ምርኮኻ ይመልስ ይድንግጸልካ ኸኣ ካብቶም ናባታቶም ፋሕ አቢሉካ ዝነበረ ኩሎም ህዝብታት ከኣ እግዚአብሔር አምላኽካ መሊሱ ክእክበካ እዩ እንታይ ከምዝሎም ኣነ ዝእዘካ ዘለኹ ኩሉ ንስኻን ደቅኻን ብኩሉ ልብኻን ብኩሉ ነፍስኻን ናብ እግዚአብሔር አምላኽካ እንተ ተመለስካ ቃሉ ድማ እንተ ሰማዕኻ ሽኡ እግዚአብሔር አምላኽካ ምርኮኻ ይመልስ ይድንግጸልካ ኸኣ ምርኮ ይመልስ እንደገና ይድንግጸልካ ደንጋጽ አምላኽ ሆሴዕ ምዕራፍ 6 ቁጥሪ 1 ነቢይ ሆሴዕ ድማ ከምዚ ኢሉ ንሱ ቋደደ ከጥዕና ኸኣዩ ንሱ ወቕዐ ክስንነና ድማ እዩ እሞ ንዑናይ ናብ እግዚአብሔር ንመለስ ድሕሪ 2 መዓልቲ ሕያዋን ክገብረና እዩ ብሳልሳይ መዓልቲ ኸኣ ደው ከብለና እዩ ኣብ ቅድሚኡ እውን ብህይወት ክንነብር ኢና ኢሉ ሆሴዕ ንዑ ናብኡ ንመለስ ንሱ እዩ ሰቢሮና ንሱ እዩ ድማ ዝጽግነና ናብኡ እንታይ ንበል ንመለስ ስለዚ እንታይ እግዚአብሔር ይሰብር እዩ ማለት እዩ ሰቢሩ ድማ ይጽግን እዩ እንደገና ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናብኡ ተተመሊስና ኸንታይ ኣብኡ ኣብ ቅድሚኡ እውን ብህይወት ክንነብር ኢና ኢሉ ካልኣይ ዜና 30 ካብ 18 19 ካብቲ ህዝቢ ብዙሓት ካብ ኤፍሬምን መናሴን ይሳኮር ዛብሎን ብዙሓት ሰብ ከምቲ ጽሑፍ ዘይኮነ ደኣ ፋሲጋ በልዑ እምበር ኣይነጽሁን ሕዝቅያስ ግና እቲ ሕያው እግዚአብሔር ነቲ እግዚአብሔር ኣምላኽ እቲ ኣምላኽ ኣቦታቱ ክደልዮም ልቡ ዘቕንዐ ዘበለ ኩሉ ንሱ ከምቲ ምንጻህ መቅደስ እኳ እንተ ዘይነጽሐ ይቕረዳ ኣበል ኢሉ ምእንትኦም ለመነ ኢሉ ሕዝቅያስ ፋሲካ ምስ ገበሩ ከምቲ ስርዓት ኣይገበሩን ከምቲ ወግዒ ገበሩን ግን እንታይ ኢሉ ናብ ኣምላኽ ተማህሊሉ እግዚአብሔር ድማ ሰሚዕዎ እግዚአብሔር ዝሰምዕ ኣምላኽ እዩ ኢየሱስ ክርስቶስ ሕያው እዩ ጥቕሲ እዚኣ ኣኽለና ናብ ቀዳማይ ሳሙኤል ክንመለስ ከለና እቲ ውጽኢቱ እንታይ እዩ ነይሩ ናብ እግዚአብሔር መምላስ ውጽኢት ኣለዎ ናብ እግዚአብሔር መምላስ ፈውስ ኣለዎ ድሕነት ኣለዎ ዝተሰበረ ይጽገን ብፍጹም ልቢ ብፍጹም ነፍስ ብፍጹም መንፈስ ክንመለስ ከለና እግዚአብሔር አምላኽ ንሱ ተዳልዩ ዝጽበየና ንሱ ኣብ መገዱሎ ኩሉ ሻዕ ንሱ ኩሉ ሻዕ ክባርኽ ክፍውስ ከድሕን እንደገና ህይወት ክህብ ዘለዓለም ከውርስ እግዚአብሔር ሕጂ እውን ብክርስቶስ ኢዱ ተዘርጊሑሎ ስለዚ ንመለስ ናብ መን ናብ ክርስቶስ ንመለስ ናብቲ ሕያው ኣምላኽ እቲ ሓቀኛ ኣምላኽን ናይ ዘለዓለም ህይወት ዝኾነ ጎይታ ሐዋርያ ዮሐንስ ኣብ ቀዳማይ ዮሐንስ መልእኽቱ ከምዚ ኢሉ ምዕራፍ 4 ቁጥሪ 21 ኢየሱስ ክርስቶስ ንሱ ሓቀኛ ኣምላኽን ናይ ዘለዓለም ህይወትን እዩ ደቀይ ነብስኹም ካብ ጣዖታት ሓሉ ንሱ ኣምላኽ እዩ ኢየሱስ ክርስቶስ ቃል
ስጋ ኮይኑ ዝተገለጸ ሓቀኛ ኣምላኽ እዩ እቲ ሓቀኛ ኣምላኽ ኢየሱስ ክርስቶስ ጎይታ ክንብሎ ከለና ኣዶናይ ክንብሎ ከለና ንሱ ጎይታ ከም ዝኾነ ኣብ ህይወትና ሙሉእ ንሙሉእ ተቆጻጺሩና ክነብር ዝደሊ ፍርቂ ኣይኮነሉን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኣብ ትንቢተ ኢሳይያስ ምዕራፍ 20 ውሽጢ ኢሳይያስ ከምዚ ኢሉ አቤቱ ጌታ ሆይ ብዙ ጌቶች ገዝተውናል ባንተ ስም ግን እንጠራለን ኢሉ ባንተ ስም ብዙዓት ጎይቶት ገዚኦምና እዮም ግን በአኻ ሽሚና ንጽዋዕ ዘለና ኢሉ ኦ ጎይታይ ብዙሕ ጎይቶት ገዚኦምና እዮም ግን በአኻ ሽሚና ንጽዋዕ ኢሉ እወ ሰብ ብዙሕ ነገር ክገዝኦ ብዙሕ ነገር ጎይታ ኮይኑ ክቆጻጸሮ ይኽእል እዩ እቲ ሓቀኛ ጎይታ እቲ ሓቀኛ ንጉስ ንሱ ነቲ ውሽጥና ክገዝኦ ከሎ ልብና ክገዝኦ ከሎ ንሱ ከመሓድሮ ከሎ ኣብኡ ዘሎ ትበረኸት ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ እቲ ሓቀኛ ኣምላኽ ናይ ዘለዓለም ህይወት ዝኾነ ጎይታ ሳሙኤል እቲ ዝሓርር መስዋዕቲ ክዕርግ ከሎ ፍልስጤማውያን እስራኤል ክወቅኡ ቀረቡ እግዚአብሔር ገና በታ መዓልቲ እቲኣ ኣብ ልዕሊ ፍልስጤማውያን ብርቱዕ ነጎድጓድ አንጎድጎደ ኣሸበሮም እሞ ብደቂ እስራኤል ተሰዓሩ እቶም ሰብ እስራኤል ድማ ካብ ምጽባ ወፂኦም ንፍልስጤማውያን እግሮም ሰዓብዎም ክሳብ ትሕቲ ቤት ካራ ከዓ ቀተልዎም ሽዑ ሳሙኤል ሓደ እምነ ወሲዱ ኣብ መንጎ ምጽባን ሼንን አንበሮ እግዚአብሔር ክሳብ ኣብዚ ረዳአና ኢሉ እምኒ ረድኤት ሰመዮ ፍልስጤማውያን ተሰዓሩ ተመሊሶም ከዓ ንዶብ እስራኤል ኣይወረሩ ይብለና አቤኔዘር ኮይኑሎም ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኣብቲ ሓቀኛ ምምላስ ኣብቲ ሓቀኛ ጉዕዞ ናይ እግዚአብሔር በረኸት ኣሎ ከም ማሕበር በረኸት ኣሎ ከም ውልቀ ኣማን በረኸት ኣሎ ከም ሃገር በረኸት ኣሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ኦ ጎይታና መድሕና ኢየሱስ ክርስቶስ ንስኻ ሓቀኛ ኣምላኽን ናይ ዘለዓለም ህይወት ከም ዝኾንካ ንኣምን ንፈልጥ ኦ ክርስቶስ ህይወትና ክትገዝኦ ዘበና ኩሉ ክትቆጻጸሮ ሓቐና ልብና ኩሉ ሒዝካ ክትመርሖ ጎይትነትካ ኣብ ህይወትና ኣብ መነባብሮና ኣብ ምውፃእ ምእታውና ኣብ ኣገልግሎትና ኩሉ ኣብ ናብራና እትናትና ዝብሎ ዘበለ ኩሉ ጎይታ ክትኮነሉ ንጽልይ ኣለና ኣብዚ ምሸት እዚ ብዝተፈላለየ ኣገልግሎት ዘገልግሉ ናትካ በረኸት ናትካ ጸጋ ናትካ ፈውሲ ኣብ ልዕሊኦም ኣብ ቤቶም ይኹን ቅዱስ ኢየሱስ እትናትካ በረኸት እትናትካ ፈውሲ ፍጹም እሞ ኣብ ቤትና ብምልኣት ይእተው ክብርን ምስጋናን ንህበካ ህፃውንቲ ቆልዑት ዓበይቲ መናእሰይ ጎራዙ ሽማግለታት ንኣኻ ሓሊፍና ንህብ ኣብዛ ማሕበር እዚኣ ዘለዉ ኩሎም ናትካ በረኸት ጸጋ መንፈስ ዘበለ ኩሉ ይውረሶም ክብርን ምስጋናን ውዳሰን ንዓኻ ይኹን ክበር ተመስገን ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኢኻ አሜን